سلام زي خبركم تخاتلتي بين تي في هنلو محموس 10 سنة زيت تدالو على توزينات تيزلكم متسلخو كم وترو كيساب فصامي دباتنا هنا ختكتاتلنا ندعدمكو بقدامነት አርእስተ ዜና ብሔራዊ ቦርድ ምርጫ ኢትዮጵያ 54 ክልላት ምርጫ ኣብ ዝተሓተሙ ድምጺ ወሃቦ ረኣቲ ዝተፈላለዩ ጉድለታት ከም ዝረኸበ ኣፍሊጡ ጆ ባይደን ኣብ ፈለማይ ዓለም ለኻዊ መገሹ ንፕሬዝደንት ፑቲን ኣጠንቂቑ ማርጋሬት ኩሩፐር ንኽትጣል ሃይላ ሰልዲ ተሰርቕ ዝነበረት ፈላሲት 40 ዓመታት ክትእሰር ተፈሪዳ ሓንቲ ደቡብ ኣፍሪቃዊት ኣብ ሓደ እዋን 10 ዕሸላት ከም ዝተገላገለት ሰምዝት ሃገር ከም ዘረጋገጹን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ብሔራዊ ቦርድ ምርጫ ኢትዮጵያ 54 ክልላት ምርጫ ኣብ ዝተሓተሙ ድምጺ መውሃቢ ወረቐቲ ዝተፈላለዩ ጉድለታት ከም ዝረኸበ ኣፍሊጡ እቲ ቦርድ ትማል ረቡዕ ምስ ፖለቲካዊ ሰልፍታት ኣብ ዝተዘራረበሉ እዋን ነፀገም ከም ዝፈለጠ ብማሕበራዊ መራኸቢ ኣብ ዝዘርግሖ ሓበሬታ ኣመልኪቱ ኣብ ሕትመት ድምጺ ወሃቢ ወረቐት ኣጋጢሞም ዝበሎም ጸገማት ድማ ነቶም ፖለቲካዊ ውድባት ገሊጹ ጉድለታት ዝተረኸቦም ወረቐቲ ደጊሞም ክሕተሙ ከም ዝግበር ኣካቢት ቦርድ ምርጫ ኢትዮጵያ ብርቱካን ሚዲቅሳ ተዛሪባ ኣብ ዓፋር 6 ኣብ ኣምሓራ 11 ቤኒሻንጉል ጉሙዝ 2 ጋምቤላ 3 ኦሮሚያ 2 ደቡብ ብሔረሰባትን ህዝብታትን 15 ሶማሊያ 14 ከምኡን ድሬዳዋ 1 ክልል ምርጫ ናይ ድምጺ መዋወራ ኣውቶም ንኻላይ ግዜ ከም ዝሕተም ተመልኪቱ ነቶም 54 ክልላት ምርጫ ዳግም ዝሕተሙ ድምጺ መዋወራ ኣቲ ከሳብቲ ምርጫ ዝካየደሉ መዓልቲ 14 ሰነ ንምጽሕ ክግበሩ ኣብ ዘለዎም ስርዓቲ ብዝምልከት ውድባት ፖለቲካ ሓሳብ ክህብሉ ተሓቲቶም እዮም እቶም ውድባት ኣብ ዝሃቡ ሓሳብ እቶም ወረቐቲ ኣብ ውሽጢ ሃገር ክሕተሙ ምግባር በቀዳምነት ዘቕርቡ ሓሳብ ኮይኑ ኣብቶም ክልላት ዝካየድ ምርጫ ምስቶም ካብ 14 ሰነ ደንጊው ዝካየደሎም ከባቢታት ክካየድ ምግባር ዝብል ድማ ካልኣይ ርኡይቶታቶም ኮይኑሎም እቲ ቦርድ ኣብቶም ኣብ እዋን ምዝገባ መረስቲ ጸገማት ኣሰራርሓ ዝተራእየሎምን ምጽራይ ክግበር ዝተወሰነሉን ቦታታት ኣብቲ መዓልቲ ምርጫ ከም ዘይካየድ ኣፍሊጡ እዚ ከምዚ ኢሉ እንከሎ ብዶክተር ኣብይ ዝምራሕ ፌደራላዊ መንግስቲ ኣብ ልዕሊ ትግራይ ዝገብሮ ዘሎ ግፍዕታት ብዝተፈላለዩ ወገናት ክግለጽ ምጽንሑ ዝዝከር እዩ እዚ ምርጫ ኮኔልካ ዝግበር ከም ዝኾነን ባዕሉ መሪጹ ባዕሉ ክዕወት ከም ዝኽእል ጸብጻባት የመላኽቱ ጆ ባይደን ኣብ ፈለማይ ዓለም ለኻዊ መገሹ ንፕሬዝደንት ፑቲን ኣጠንቂቑ ፕሬዝደንት ጆ ባይደን ኣብዚ ፈለማይ ፕሬዝደንታዊ መገሹ ሩስያ ነቶም እትገብሮም ዘላ ጉድኣቲ ተግባራት ጠጠውን ተዘያቢላ ትርጉም ዘለዎም ሳዕቤናት ከም ዝኽተልዋ ኣፍሊጡ ባይደን ኣብ እዋን ምምሕዳር ትራምፕ ዝተበላሸወ ዓለም ለኻዊ ርክባት ኣሜሪካ ንምምሕያሽ ከም ዝዓለመ ግልጽ ገይሩ እዩ ንሱ ናብ ዓዲ እንግሊዝ ትማል ረቡዕ ክበጽሕ እንከሎ ምስ ፕሬዝደንት ቦሪስ ጆንሰን ተራኺቡ አትላንቲክ ቻርተር ዝተሰመየ ስምዕ ክፍርሙ ምዃኖም ድማ ይዛረባሎ እዚ ድማ ኣብ 1941 ኣብ መንጎ ፕሬዝደንታዊ ዊንስተን ቸርችልን ፍራንክሊን ሮዝቬልትን ዝተፈረመ ኣብ ጉዳይ ከባቢያዊ ኣየርን ድሕነትን ዘተኮረ ስምዕ ንምዝዛም ዝዓለመ እዩ ተባሂሉ ጆ ባይደን ኣብ ዝናይ 8 መዓልታት ጸንሒቱ ምስ ንግስቲ ኤልሳቤት ኣብ ዊንዲንሶን ካስትል ከም ዝራኸብ ኣብ ኣኼባ ጉጅለ 7 ከም ዝሕወስን ከም ሓደ ፕሬዝደንት ኣሜሪካ ድማ ንፈለማ እዋን ናይ ኔቶ ሰሜናዊ ኣትላንቲክ ቃል ኪዳን ኣኼባ ከም ዝካፈልን ምፍላጥ ተኻይሉሎም ኣብ መወዳእታ ግን ኣብ ከተማ ጄኔቫ ምስ ፕሬዝደንት ሩስያ ቭላድሚር ፑቲን ክራኸብ ምዃኑ ተገሊጹ ካብ ቤተ መንግስቲ ኣሜሪካ ዝተረኸበ ሓበሬታ ከም ዘመልክቶም ኣብ ጻንሒቶም ኣዝዮም ኣገደስቲ ኣብ ዝኾኑ ጉዳያት ክዘራረቡ እዮም ብፍላይ ድማ ኣብ ምቁጽጻር ውግእ ኩናት ለውጢ ኣየር ወታደራዊ ምትእትዋት ሩስያ ኣብ ዩክሬን ኣብ ጉዳይ ሰርሰርቲ ሩስያ ከምኡን ኣብ ጉዳይ ማእሰርቲ ተቃዋሚ ኣሌክስ ናቫልኒ ከዝትዩ ተጽቢት ይግበር ሰለስተ ምስተእሱር ተቃዋሚ ርክባት ኣለዎም ዝተባሃሉ ውድባት ፖለቲካ ሕልፋት ተባሂሎም ካብ ዝኾኑ ፖለቲካዊ ምንቅስቃስ በቤት ፍርዲ ሞስኮ ተኣጊዶም እዮም ባይደን ተማል ረቡዕ ኣብ ምብጋሱ ቅድሚ ናብ ነፋሪት ምእታው ወታደራት ኣሜሪካን ስድሮኦም ናብ ዝዛረበሉ እዋን ንፕሬዝደንት ሩስያ ግልጽ ዝኾነ መልእኽቲ ከሕልፈሉ ምዃኑ ዝተዛረበ
ምስ ሩስያ ጎንፂ ኣይኮንና ንነጓሃር ዘለና ዝተረጋግአን ዝግመትን ርክባት ክንምስርት ኢና ንደሊ ኣብዚ ጉዳይ ግልጽ እንተኾነ ሩስያ በቲ ሒዛቶ ዘላ እንተቐፂላን ጉዳእቲ ተግባራት ካብ ምግባር ዘይትቆጠብ እንተኾይና ግን ኣሜሪካ ትርጉም በዘለዎ መንገዲ ምላሽ ክትህብያ ክብል ተዛሪቡ ርክባት ኣሜሪካን ሩስያን በሰንኪ ገለ ዛዕባታት ተዘሪቡ ጸኒሑ ፑቲን ኣብ ወርሒ ሚያዝያ መራሕቲ ምዕራባውያን ንሩስያ ሸማሽም እናሃቡ የልዕልዋ ኣለዉ ኢሉ ድሕሪ ምኽሳሱ ቀይሕ መስመር ከይሓልፍ ኣጠንቂቑ ነይሩ ጆ ባይደን ከም ዝበሎ ኣብ ሕድሕድ ርክባት መጻኢኡ ኣሜሪካ ናብ ንቡር ተመሊሳ ከም ዘላን ዲሞክራሲያዊ ሃገራት ዓለም ምትሕባራት ብምግባር ነቶም ዝጎበጡ ነገራት ንምቕናዕ ኣብ ዘገድሱ ጉዳያት ሓቢርካ ንምስራሕ ድሉ ምዃኑ ከረጋግጽ ከም ዝደሊ ኣብሪሁም ካልኦት መራሕቲ ኣባል ሃገራት ጉጅለ ሸውዓተ ጽባሕ ዓርቢ ክብጽሕ ትጽቢት ዝግበረሎም ኮይኖም ኣብ መጻኢ ቀዳመ ሰንበት ዓቢ ኣኼባ ከም ዝሳለጥ ተፈሊጡ G7 ካብ ዓለምና ኣዝየን ዝማዕበላ 7 ሃገራት ማለቱን ካናዳ፣ ፈረንሳይ፣ ጀርመን፣ ጣልያን፣ ጃፓን፣ እንግሊዝ፣ ኣሜሪካ ከምኡውን ሕብረት ኤውሮፓ ኣባል ዝኾኑሉ ዱልዱል ማሕበር እዩ። ቀንዲ ዛዕባ ኣኼባ G7 ኣብዚ እዋን ካብ ለበዳ ኮሮና ቫይረስ ብኸመይ ማሕዋይ ይከኣል ዝብልን ንሓዋሩ ካብ ተመሳሳሊ ጉድኣት ንምክልኻል ብቐሊሉ ዘይዳኸም ስርዓተ ጥዕና ብኸመይ ምህናጽ ይኣክል ዝብል ይርከቦም። ቦሪስ ጆንሰን ታይምስ ኣብ ዝተባሃለ መጽሔት ኣብ ዝወጽእ ጽሑፍ ዓለም ብተወሳኺ ኩነታት ዘይትጥቃዕሉ ኩነታት ምፍጣር ኣድላይነት ኣመልኪቱ ክስራሕ ዝግብኦ ነገር ኣንፊቱሎም ምምሕዳር ባይደን ብወገኑ ኣብ መጻኢ 2 ዓመታት 500 ሚልዮን ብልቃጥ ክታበት ፋይዘር ንኣሳት 100 ሃገራት ክከፋፈል ትልሚ ሒዙ ከም ዘሎ ጸብጻባት ይሕብሩ ዓለም ለኻዊ ንግድን ዛዕባ ክሊማን ኣጀንዳ ክኾኑ ከም ዝኽእሉ ተፈሊጡሎም ካልኦት እዋናዊ ጉዳያቱን ክዝትዩ ከም ዝኽእሉ ይግመት ባይደን ኣብ መንጎ እንግሊዝን ሕብረት ኤውሮፓን ዘሎ ዘይምቅዳውን ንሰላም ሰሜን ኣየርላንድ ክጉድእ ከም ዝኽእል ንምርሓቲ ከስምዕ ክፍትን ምዃኑ ይግለጽ ካብኡ ቀፂሉ ድማ ባይደን ምስ ቃል ኪዳን ሰሜናዊ ኣትላንቲክ ምስ ምርሓቲ ሕብረት ኤውሮፓን ዝርብ ክቕጽለሉ እዩ ተባሂሉሎም ርክባት ኣሜሪካ ምስ ኔቶ ኣብ እዋን ምምሕዳር ትራምፕ ተዘርጉ ምንባሩ ዝዝከር እዩ እንተኾነ ኣብ ቤተ መንግስቲ ኣሜሪካ ተረኺቡ ዝርብ ዘካየደ ዋና ጸሓፊ ኔቶም ባይደን ምስ መሻርክቲ ኣሜሪካ ተሪሩ ንምስራሕ ዘለዎ ድልውነት ሓያል ኢሉ ማርጋሬት ክሩፐር ንኽትጣላዕላ ሰልዲ ተሰርቕ ዝነበረት ፈላሲት 40 ዓመታት ክትእሰር ተፈሪዳ ኣኽበርቲ ሕጊ ኣሜሪካ ኣብ ካሊፎርኒያ ሕብራት መንግስታት ኣሜሪካ ሓንቲ ናይ ዕድመ በዓል ጸጋ ፈላሲት ነቲ ዝነበራ ጠላዕ ቁማር ናይ ምጽዋት ወልፊ ንኽተማልእ ካብቲ ን10 ዓመታት ትምህረሉ ዝነበረት ካቶሊካዊ ቤት ትምህርቲ ተሰርቕ ነይራ ብምባል ገበነኛ ኢልዋ እዛ ማርጋሬት ክሩፐር ዝተባህለት ጓል 77 ዓመት ፈላሲት ካብቲ ትምህረሉ ዝነበረትን ድሕራ ከም ኣማሓዳሪት ኮይና ትሰርሓሉ ዝነበረትን ቤት ትምህርቲ ኣብ ዝሓለፈ 10 ዓመታት ብሓፈሻ ልዕሊ $835,000 ከም ዝሰረቐት እዩ ተገሊጹ ዘሎ እዚ ምግባር ከዓ ገበነኛ ኮይና ስለዝተረኸበት ን40 ዓመታት ክትእሰር ቤት ፍርዲ እቲ ሃገር በይኑላ ኣብቲ ብሶሉስ ዝወፅእ ቃል ክስስቲ እታ ፈላሲት ገለ ክፋል ናይቲ ቤት ትምህርቲ ዝምወል ዝነበረ ሰልዲ ናብቲ ብሰንኪ ጠላዕ ዝነበረ ዕዳ መሸፈኒ ትጥቀመሉ ከም ዝነበረት ይገልጽ ሶራ ማርጋሬት ክሩፐር ኣብቲ ሴይንት ጄምስ ዝተሰመየ ቤት ትምህርቲ ን28 ዓመታት ከም ዝሰርሐትን ኣብ ዝሓለፈ 10 ዓመታት ምስራቅ ከም ዝጀመረትን ሰመዝታ ትምህርቲ ይገልጹ ሶራ ማርጋሬት ክሩፐር ኣብቲ ሴይንት ጄምስ ዝተሰመየ ቤት ትምህርቲ ን28 ዓመታት ከም ዝሰርሐትን ኣብ ዝሓለፈ 10 ዓመታት ምስራቅ ከም ዝጀመረትን ሰመዝታ ቤት ትምህርቲ ይገልጹ መራሕቲ ሃይማኖት ቤተ ክርስቲያን ሴይንት ጄምስ ኣብ ዝውጽኡ ሓበራዊ መግለጺ ኩሎም ኣመንቲ ቤት ዜና ሰንቢዶም እዮም ቤተ ክርስቲያንን ቤት ትምህርትን ሴይንት ጄምስ እቲ ገበን መርመራ ንኽካየደሉ ኩሉ ዓይነት ምትሕባርዮም ገይሮም ብምባል ሎስ አንጀለስ ታይምስ ገሊጻ ጠበቃ ብወገኑ በቲ ተግባራ ኣዝያ ተጣዓይሳ ድሕሪ ምባል እቲ ጣልዕ ዝፈጥሩ ኣእምራዊ ነውፂ ንኣተሓስባ ከም ዝደፈኑ ኣብሪሁ ሓንቲ ደቡብ ኣፍሪቃዊት ኣብ ሓደ እዋን 10 ዕሸላት ከም ዝተገላገለት ሰመዝቲ ሃገር ኣረጋጊጾም ሙላድ ናይዞም 7 ኣወዳትን 3 ኣዋልድን ሓድሽ ናይ ዓለም ክብረ ወሰን ዘመዝገበ ፍጻመ ክኸውን ክኢሉ ይርከብ በዓል ቤት ናይታ ጉስያም ታማራ ሲቶል ዝተባህለት ኣደም በሙላድ ናይዞም ኣስታት ሓደ ደርዘን ዝኾኑ ደቁ ከም ዝተሓጎሰ ብምግላጽ 8 ጥራይ ተጸቢዮም 10 ምርካቦም ግን ከም ዝገረሞም ተዛሪቦም 7 ኣወዳትን 3 ኣዋልድን እዮም ተሓጉስ ኣለኹም ስሜተይ ገንፊሉሎ ክዛረብ ኣይክእልነ ኢሉም ከም ተዛረበ ፕሪቶሪያ ኒውስ ዝተባህለ ጋዜጣ ጸብጺቡ
ሓደ በዓል ስልጣን ደቡብ ኣፍሪካ ሙላድ ናይቶም ቆልዑ ንማዕከናት ዜና ከረጋግጽ እንከሎ ካልእ በዓል ስልጣን ግን ነቶም ቆልዑ ከም ዘይረኣዮም ተዛሪቡ ሓደ ስሙ ክጥቀስ ዘይደለየ ኣባል ናይቲ ቤተሰብ ኣብ ዝሃቦ ሓበሬታ እታ ኣደ 10 ቆልዑ ከም ዝተገላገለት ብምርጋጽ እቶም 5 ብንቡር ክውለዱ እንከለዉ እቶም ዝተረፉ 5 ድማ ብመጥባሕቲ ከም ዝተወለዱ ጠቒሱ እቲ ናይ ዝተፈላለዩ ፍጻመታት ክብረ ወሰን ዓለም ዝውስን መዝገብ ክብረ ወሰን ዓለም ጊኒስ ወርልድ ሪከርድስ ዝተባሃለ ትካል ነቲ ጉዳይ ይምርምሩ ከም ዘሎ ገሊጹሎም ኣብ 2008 ቆልዑ ዝወለደት ኣሜሪካዊት እታ ዝበዝሑ ቆልዑ ኣብ ሓደ እዋን ዝተገላገለት ኣደ ተባሂላ ክብረ ወሰን ሒዛ ምጽንሓ ይፍለጥ ኣብ ዝሓለፈ ወርሒ ሓሊማ ሲሰ ዝተባሃለት ጓል ሃገር ማሊ ድማ ተሻዓተ ቆልዑ ኣብ ሞሮኮ ተገላጊላ ምንባራ ይዝከር ብዙሓት ደቂ ዝሓዘ ጥንሲ ግዚኡ ከይበጽሕ ከም ዝብረአን ብዝተፈላለየ ኣጋጣሚታት ክግለጽ ምጽንሑ ይዝከር ልዕሊ 3 ቆልዑ ዝሓዘ ወሊድ ዘይልሙድን መብዛሕትኡ እዋን ብናይ ፍርያምነት ሕክምናዊ ደገፍ ዝፍጠር ምዃኑ ይግለጽ እዩ እንተኾነ ግን ናይዞም ደቡብ ኣፍሪካውያን ቤተሰብ ጥንሲ ባህርያዊ ምዃኑ እዮም ዝዛረቡ ጓል 37 ዓመት ጉስያማ ታማራ ሲትወለ ቅድሚ ሕጁን ክልተ ማናት ወሊዳ ዝነበረት እያ ኣብ ዘዋን እዚ ድማ ደቂ 6 ዓመት ኮይኖም ኣለዉ እዛ መበል 29 ሰሙና በሶኒ ምሸት ኣብ ርእሰ ከተማ ፕሪቶሪያ ዝሓረሰት ኣደን ጽቡቕ ኩነታት ጠና ከም ዘላ ተገሊጹ እዩ ቅድሚ ሓደ ወርሒ ንፕሪቶሪያ ኒውስ ኣብ ዝሃበቶ ቃል ጥንሳ ኣብ ፈለማ ከቢድ ከም ዝነበረን በሰላም ክትገላገል ተጽሊ ምንባራን በሻውሎት ድቃስ ኣልቦ ለይትታት ከም ዝሕለፈትን ተዛሪባ ነይራ ማህፀን ከመይሉ ከኣኽሎሚው ክድሕኑ ድዮም ብምባል ተጭነቅ ከም ዝነበረትን እንተኾነ ግን ማህፀና ይሰፍሕ ምንባሩ ሓካይም ተስፋ ይህብዋ ነይሮም እዮም ሸሞንተ ድቅታት ሒዛ ምንባራ ምስተፈለጠ ናይ ኣጋር ቃንዛ ኣጋጢምዋ ነይሩ ክልተ ካብቶም ድቅታት ኣብ ዘይግቦም ትቦ ከም ዝነበሩ ሓካይም ምርጋጽውን ኣየቕሰናን ንሱ ተፈቲሑ ክሳብ ሕጂ ኣብ ጽቡቕ ኩነታት ዘለኹም ደቀይ ክሪ ድማ ተሃዊኽ ኣለኹ ክትብል ኣብቲ እዋን ነቲ ጋዜጣ ተዛሪባ ነይራ ባለቤታውን ብሓጎስ ኣብ ወርሒ ዝተሰቕለ ኮይኑ ተሰሚዕዎሎም ሓደ ካብ ሕሩያት ደቂ ኣምላኽ ኮይኑ ዝስምዓኒ ዘሎ ዘመስግኑ ተኣምራት እዩ ይብል ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም